ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ ጋሻ ገዲም ተጋዳላይ ኣቶ ታደሰ ኪዳነ ካብ ዓዲ እንግሊዝ እዩ። የቐንየለይ ኣቶ ታደሰ፣ ሓበሬታ ክትበኒ ፍቓደኛ ስለ ዝኾንካ ብሽም ሰማዕቲ ሬድዮ ኤረና ክብረት ይሃበለይ። ኣብዚ ማሕበራዊ መራኸቢታት ትነጥፍ ትጽሕፍ ኢኻ፣ ንፉዕ ጸሓፋይ ኢኻ። ቆልዓ 70ታት መንእሰይ 80ታት ኢኻ ኢለ ይግምት። ኣብ ህዝባዊ ግንባር ተጋዲልካ ንናጽነት ኣብ ዝተገብረ ቃልሲ ከም ዝሰንከልካ ሓበሬታ ኣለኒ እሞ፣ እስከ ዝተረፈ ብዛዕባ ነብስኻ ጽሙቕ ኣቢልካ መላኣለይ። የቐንየለይ ሓረጉ፣ ናብዚ ምዕዳምኪ ንዓኽን ንሬድዮ ኤረናን፣ ከምዚ ዓይነት ዕድል ፈጢርና ሓሳብና ክንገልጽ ዕድል ምርካብና ኣዝየ የድንቕ የመስግን። ከምቲ ዝበልክዮ ኣነ ተጋዳላይ ህዝባዊ ግንባር እየ። ኣብ ህዝባዊ ግንባር ከም ወታደር ማለት እዩ፣ ከም ዕጡቕ ወታደር ኮይነ ከም ተጋዳላይ ታዕሊም ዝወረድኩሉ 1978 ኣብ ምዝላቕ እዩ። ብቐጥታ ናብ ሰራዊት ናይ 7 ክሳብ 10 መዓልቲ ታዕሊም ኢና ወሲድና፣ ምስቲ ዝነበረ ኣተሃታ ብቐጥታ ኣብቲ ሓይልታት ካብ 78 ኣትሒዘ ክሳብ ሓምለ 83 ኣብ ተዋጋኢ ሰራዊት ጸኒሐ። ኣብ 83 ከዓ ተወጊኤ። ድሕሪኡ መወዳእታ 83 ኣትሒዘ ቤት ትምህርቲ ሰውራ ከም መምህር፣ ከም ኣላይ ተምሃሮ፣ ከም ተምሃራይ ከዓ፣ ምክንያቱ ትምህርቲ ከይወዳእኹ ስለ ዝወጻኹ፣ ኣብ ሻሙናይ ክፍሊ ጅምራ ብደ ስለ ዝገደፍኩዎ፣ ክምልኦ ስለ ዝነበረኒ፣ ከም ሰለስቲኡ ኮይነ ኣብ ሚኒስትሪ ትምህርቲ ጸኒሐ። ኣብ 2000 ዓመተ ምህረት ናይ ስኮላርሺፕ ማህደረ ትምህርቲ ረኺበ ንዓዲ እንግሊዝ መጽየ። ኣብ ዓዲ እንግሊዝ 2 ዓመት ተማሂረ። ሓሚመ እውን ነይረ ንሓደ ዓመት ዝኸውን ኣብ ሕክምና። ካብኡ ግን ብዝተፈላለየ ምኽንያት ዓዲ ተመለስኩን ኣብዚ ኣብ ዓዲ እንግሊዝ ኣብ ከተማ በርሚንግሃም እነብር ኣለኹ ማለት እዩ። የቐንየለይ ኣቶ ታደሰ፣ ብዙሕ ሰብ ፈልጠካ እዩ። ኣብ ማሕበራዊ መራኸቢታት ንጡፍ ጸሓፋይ ኢኻ፣ ንፉዕ ጸሓፋይ ኢኻ። ንሎሚ ዘራኸበትና ብዛዕባ እዚ ፕሬዚደንት ኢሳያስ ኣብ ቃለ መጠይቑ ብዛዕባ ናይ ወያነ፣ ብዛዕባ ጉዳይ ናይ ባድመ፣ ብሰንኪ ወያነ ማለት ህወሓት፣ ህዝባዊ ወያነ ሓርነት ትግራይ፣ እቲ ኣብ ትግራይ ስልጣን ሒዙ ዘሎ ክልላዊ መንግስቲ ብዝገበሮ ዕንቅፋታት ናይ ዶብ ሕቶ ከም ዘይተፈትሐ ገሊጹ ነይሩ። ኣብኡ እውን ሓደ ሓደ ህንጻታት ይስራሕ ከም ዘሎ ብወገን ወያነ እውን ጠቒሱ ነይሩ እሞ፣ እዚ ብዙሕ ናብ ኤርትራውያን እምበኣር ሰላም ኣይመጽእን እዩ፣ ገና ብሕጂ ከኣ እምበኣር ክንዋጋእ ኢና ዝብል ስንባደ ፈጢሩ ኣሎ እሞ፣ ብዛዕባ እዚ ናይ ወያነ ኣተሓሕዛ፣ ወያነ ኣብ ዶብ ዘለዎም ኣተሓሕዛ ብዙሕ ግዜ ትጽሕፍ ኢኻ እስኻ፣ ብኡ ምኽንያት እየ እውን ዓዲመካ እሞ፣ ከም መጀመርያ እንታይ እዩ ብዛዕባ እቲ ኩነታት ዘለካ ኣፍልጦ መጀመርያ ንገረኒ። እቲ ኣፍልጦ ዘለና ኣነ ካብቲ ሓፈሻዊ ኩሉ ኤርትራዊ ዘለዎ ኣፍልጦ ዝፍለ ኣይኮነን። ምናልባት ኣብ ኣረዳድኣና ፍልይ ክብል ይኽእል እዩ። ኣነ ከም ተጋዳላይ ኣብ ሳሕል ምስቶም ተጋደልቲ ወያነ ክልተ ግዜ መጺኦም ስለ ዝነበሩ ብሓባር ምስኦም ኮፍ ኢለ ስምዒቶም ርእየ፣ ናይቲ ውድብ ሽዑ ዝነበሮ መርገጺ እውን ከይተፈለየ ርእይቶ ኣለኒ። ሽዑ ካብቶም ተጋደልቲ ዝነበሩ ሕጂ እውን ክንከታተሎ ዋላ ኣብ መንደፈራ ኣብቲ ኲናት ኣብ መንደፈራ ኣብቲ ናይ 98 ክሳብ 2000 ዝነበረ ኲናት እውን ኣብ መንደፈራ ስለ ዝነበርኩ ክልቲኡ ቴሌቪዥን ናይ ኤርትራን ናይ ኢትዮጵያን ብማዕረ እሪኦ ነይረ። ሕጂ ወያነ እንታይ ይገብሩ ነይሮም፣ እንታይ እዩ ጉስጓስ ዝጥቀምሉ ነይሮም፣ መንግስቲ ኤርትራ እንታይ ይገብር ነይሩ እውን ብምሉኡ እከታተሎ ነይረ እየ። ሕጂ ብዙሕ ብዛዕባ ወያነ ተዛሪበ ኣይፈልጥን እየ። ኣብዛ ቀረባ እዋን ቅድሚ 2 ዓመት፣ ኣብዛ 2 ዓመት እየ ክዛረብ መጀመርታ ክዛረብ ጀሚረ። ብሓፈሽኡ ግን ኣብታ ናይ ኢሳያስ ኣምጺኺ ነይርኪ፣ ዝጎደሎ ተሓራይ ክምልእ እንተ ደኣ ዝረሳዕኹ እዩ። ኢሳያስ ከም መራሕ ሃገር ወዲኡ እዩ፣ ወዲኡ፣ ወዲኡ። ህግደፍ ኢሳያስ ከም መራሕ ሃገር፣ ከም ፖለቲካዊ ሓይሊ ወዲኡ እዩ፣ ጸንቂቑ እዩ። ስለዚ ኢሳያስ ኣብ ኤርትራ፣ ኢሳያስ ከም ውልቀ ሰብ፣ ከም መራሒ ናይ ህግደፍ ኢና ንዛረብ ዘለና፣ ከም ሓደ ፖለቲካዊ ጉጅለ ህግደፍ። ኣነ ኣብ ቅድሚ ሕጂ ዝጸሓፍክዎ ጽሕፍቲ ፓራሳይት እዩ። ህግደፍ ፓራሳይት ናይ ህዝቢ ኤርትራ እዩ። ዓለቕቲ ኤሊ። ዓለቕቲ እንታይ ማለት እዩ? ዓለቕቲ ኣብ ትንሓግ ናይ ከብቲ ጠጠው ምስ በለ፣ እታ ከብቲ ስቕ ኢላ እያ ትማስን፣ ንሱ ኸኣ ሰብሕ። ህግደፍ ብኸምኡ እዩ ገሊጸዮ። ስለዚ እንታይ እዩ፣ እንታይ ማለት እዩ? ህግደፍ ደድሕሪ ህግደፍ ክንከይድ ከለና፣ ናተይ ርእይቶ፣ ህግደፍ ዓዲ እንዳጥፍአ ከሎ፣ ንሕና ኸኣ ደድሕሪ ዘረብኡ ክንከይድ እንድሕር ኮይንና፣ ንዓድና ከይነጥፍእ እየ ዝብል። ሎሚ ንህዝቢ ኤርትራ ወኪሉ ኣንጻር ናይ ወጻኢ ዓመጽ ድምጺ ዝህብ መንግስቲ ኣብ ኤርትራ የለን። ንህዝብናን ንዓናን ወኪሉ ኣብ ወጻኢ ይኹን ኣብ ውሽጢ ድምጺ ዝህብ መንግስቲ የብልናን። ህግደፍ ንህላዊኡ ክብል እዩ ሃገር ይርምስ ኣሎ። ነታ ክነብር ጥራሕ፣ ነታ ክነብር ከምታ ዓለቕቲ ዝበልኩዋ፣ እታ ላም እንዳ ሞተት ከላስ ዘማስና ምህላው እዩ ክብል ሃገር ይርምስ ህዝቢ ይብትን ኣሎ። ህግደፍ ማለት ብርሰት ማለት እዩ ቅድሚ ሕጂ ጽሒፈ ነይረ። ንሕና ከኣ ብኣንጻሩ ንህግደፍ ክንሃርም ከለና ነቲ ዓለቕቲ ኣነጺርካ ኢኻ ትሃርሞ እምበሪ ነቲ ዓለቕቲ ትሃርም ከለኻ ስና ናይታ ላም ተርጉፋ ትኾንካ ካልእ ትገብር ትኾንካ ሓደገኛ ስለ ዝኾነ ልኡላውነት ሃገርና ኣብ ዋጋ ዕዳጋ ኣይነእቱ ዝብል ርእይቶ እዩ ዘለኒ። ህግደፍ ዝወድአ እዩ፣ ዝደፍኦ ደኣ እዩ ዝስኢኑ እምበር ወዲኡ እዩ። ንሕና መንግስቲ የብልናን። ስለዚ ኣንጻር ህግደፍ እንዳተቓለስና ከለና ንዝኾነ ኹን ኣብ ዶባትና ኹን ልኡላውነትና ዝደፍር ዝኾነ ሓይሊ ኸኣ ሑሕ ክንብል ኣለና፣ ኖ ክንብል ኣለና። ምኽንያቱ ህግደፍ ሃገር ይርምስ፣ ንሕና ንህግደፍ ክንሃርም ክንብል ነቲ ሃገርና ካብ ምስኡ ንልክማ እንድሕር ኮይና ጽባሕ ንግሆ ከምዚ ክልተ ሰብኣይን ሰበይትን ዝተባእስሉ መኣዲ መፍቶ ጓኖ ከይንኸውን፣ ደቅና መሬቶም እቶም ዓዲ ተሪፎም ዘለዉ ቆልዑ እውን መመሊሶም ከይጠፍኡ ዝብል እዩ። ኣብ ዝሓለፈ እዋን ሓቂ ኢኺ፣ ኢሳያስ ኣብ ባድመ ይሰርሕ ኣሎ ትካላት ምስ በለ፣ ኣነ ንመንግስቲ ትግራይ ሓቂ ድዩ ማለትሲ ኣረጋግጹልና። ሓሶት ተኾይኑ ሓሶት እዩ በልዎ፣ ሓቂ ተኾይኑ ኣረጋግጹልና። ጽሒፈ ብዙሕ ኣባእቲ ወሪዱ። ና ግን ኢሳያስ ስለ ዝበሎ እቲ ድሕሪ ኢሳያስ ትኸይድ ዝብል እዩ እቲ ነይሩ። ዋ፣ ኢሳያስ ይበሎ፣ ካሊእ ይበሎ፣ ካብ ትግራይ ዝነፍስ ዘሎ ወረ ናይ ሰላም፣ ናይ ሕውነት፣ ኩሉ እንድሕር ከምዚ ዝኣመሰለ ዘረባ እንዳተዛረበ ኮይኑ፣ ከምዚ ከዓ ስማዕ እንተሎ ግን ሓቅነቱ ንገሩና ክንብሎም ግቡእ እዩ። ስለምንታይ? ኤርትራውያን ስለ ዝኾንና፣ ጽባሕ ንግሆ ሃገርና ስለ ዝኾነ። እንተ ደኣ ሓሶት ኮይኑ፣ ሓሶት ኢሎም ክገልጹልና ኣሎ፣ ሓሳዊ እዩ ክብሉና ኣሎ። ንቐስን፣ ሓቁ እንተኾይኑ ግን፣ እቲ ሕውነት ትብልዎ ዘለኹም፣ ከምኡ ትገብሩ እንድሕር ኣሊኹም፣ ጌጋ እዩ ክንብሎም ከኣ ግቡእ እዩ። ምኽንያቱ፣ ኣብ መንጎ ህግደፍ ምጽላእ ማለት ንወያነ ምፍታው ማለት ስለ ዘይኮነ፣ እቲ መርገጺየይ ከምኡ እዩ። እዚኣ ክዛረባ ደሊ ማለት እዩ። ህግደፍ ግን ከም መንግስቲ፣ ከም ውድብ፣ ከም ፖለቲካዊ ሓይሊ ኣብቂዑ እዩ ኣብ ኤርትራ ነገራዊ ህላዌ የብሉ። እዚኣ እየ ክብል ደሊ። የቐንየለይ ኣቶ ታደሰ። እዚ ጉዳይ ክልቲኦም ፖለቲካውያን ሓይልታት ህግደፍን ወያነን ብዋጋ ህዝብታት፣ ብዋጋ ክልቲኡ ህዝብታት እዮም ኣብ ስልጣን ክቕጽሉ ዝደልዩ ዘለዉ። ንክልቲኦም መዋገይት ኮይናቶም ዘላ ኸኣ ጉዳይ ባድመ እዩ። እቲ ህዝቢ ዝኾነ ረብሓ ከም ዘይብሉ ቅድሚ ሕጂ ተረጋጊጹ እዩ። ሕጂ እውን ረብሓ ኣይብሉን። ግን ንሶም ገና ሕጂ እውን በዛ ጉዳይ ናይ ባድመ እውን ከተፋንንዎ ወይ ከዋግእዎ እውን እንተ ደኣ ክኢሎም፣ ዓቕሚ እንተረኺቦም፣ ካብ ኲናት እውን ድሕር ዝብሉ ኣይኮኑን። በቲ ንሪኦም ዘለና ኣንፈቶም እንታይ እዩ ክገብር ዘለዎ እዚ ህዝቢ? ክልቲኡ ህዝብታት ብሰላም ክነብር ተኾይኑስ እንታይ እዩ ክገብር ዘለዎ? ወይ እንታይ ዓይነት ፍታሕ ይረኣየካ? ብልክዕ ህዝብታት ኤርትራን ትግራይን ቀዳሞት ጸላእቶም መንግስታቶም እዩ። ብዘይቀልዓለም ህዝቢ ኤርትራ ካብ ዝቐረበ ምስ ሓው ህዝቢ ትግራይ፣ ሓው ህዝቢ ትግራይ ከኣ ምስ ህዝቢ ኤርትራ ብሓንሳእ ተጣቢቑ ዝነበረ፣ ብሓንሳብ ተጋሩ ኣብ ኣስመራ እኮ እዮም። ኣብቲ ኣነ ዝከረኒ ከም ዝበልኩ መንደፈራ ስለ ዝነበርኩ ይርኢ ነይረ እቲ ቴሌቪዥን ናይ ትግራይ። ሕጂ ኣብቲ እዋን እቲ ትግራይ እንታይ እዮም ኢሎም? ዓዲ ዓዲ እንዳኸዱ ኣቦይ ስብሓትን ኣባይ ፀሃየን ጀነሬተር፣ ተንቀሳቃሲት ጀነሬተር ሒዞም እታ ናይ ዓይደር ዝብልዋ ተዋስኦ ኣላቶም ናይ ንኣሽቱ ቆልዑ ንዓኣ እንዳርኣዩ ንኩለን ገጠራት ትግራይ በፂሖመን። ነቲ ህዝቢ ክጉስጉስዎ፣ ፅልኢ ኣንፃር ኤርትራ ክጉስጉስዎ ማለት ህዝቢ ቀልጢፉ ይተላዕለን። ህዝቢ ትግራይ ኣብ ዓዲ ዓዲ እንዳኸዱ ክልቲኦም ጀነሬተር ተንቀሳቃሲት ሒዞም ንኩሉ ህዝቢ ትግራይ ጎስጒሶም እዮም። እቶም ካልእ በዓል መለስ ብዙሕ ሕማቕ ኣይተዛረቡ። ሕጂ ኣብ ብኤርትራ ሽዑ ኩሉ ኣፅቂጡ እዩ ነይሩ። ተጎስጒሱሉ እዩ ናብ ኲናት ኣትዩ። ተጎስጒሱ ከም ሕሱም ተጎስጒሱሉ እዩ። ኣብቲ እዋን እቲ ኣነ ዝክር ዓበይቲ ዓዲ ናይ ትግራይ እንታይ እዮም ኢሎም ነቲ መንግስቲ፣ እዞም ደቀይ ንሕና ከተማና ኣስመራ እዩ፣ ነስመራ ንነግድ፣ ክንነግድ ንኸይድ፣ ክንሰርሕ ንኸይድ፣ ምስኦም ኣይተባእሱና እዮም። ግን እቲ ፅልኢ ክኸይድ ስለ ዝነበሮ ከይዱ። ዝኾነ እዚ ክብል ከለኹ ግን ህግደፍ ነፃ ክገብር ደልየ ኣይኮንኩን። ህግደፍ ኣብቲ ዝወሰዶ ሰላሕታ ዘይፍለጥ፣ ህዝቢ ኤርትራ ይፈልጦ፣ ገለ ይፈልጦ፣ ገለ ይፈልጦ፣ ወራ ናብ ትግራይ ዝሰደዶ ሰራዊት እውን ካልእ ሕቶ እዩ። ምናልባት ኣብኡ እትው ክብል እንድሕር ኮይነ ካብ ቀደም ሒዞም ክመፅእ ይኽእል እዩ ታሪክ። ካብቲ ቅድም እንታይ መርገፂ ናይ ህወሓት ነይሩ ኣብ ባድመን ኣብቲ ከባቢ በዓል ክሳብ ሓሸዋ ምላይ ዝብሎ ክስታይ እንተልዩ፣ ሕዚ እዚ ክልቲኦም መንግስታት ነቲ ህዝቢ በብመንገዶም ንናቶም ፅልኢ ኣገልጋሊ ክኸውን ኣብቲ ኲናት እዮም ጠቢሶም ክልቲኦም ብኤርትራ ዋላ ኣብ ትግራይ። እቲ ህዝቢ ግን ክልቲኡ ኣብ ሓቂ ክንዛረብ ስጋዕ ሕጂ ብኤርትራ ማእከላይ ሽማግለ ናይ ኤርትራ ተኣኪቡ ኲናት ኣይኣወጀን ኣንጻር ኢትዮጵያ ክሳብ እዛ ሎም እዚኣ። ማእከላይ ሽማግለ ናይ ኤርትራ ምስ ተኣከበ ሰላም ኢና ንደሊ ኣይተዋግኡና ኢሉ። ኢሳያስ በይኑ እታ ኲናት መሪሕዋ፣ በይኑ ከዓ ወዲእዋ። ሕጂ እቲ ኲናት ናይ ወያነ ከም ጉጅለ፣ ኢሳያስ ከም መራሒ፣ ከም ውልቀ መራሒ ናይ ክልቲኦም ኲናት እዩ ነይሩ። ኣዘዝቲ ስለ ዝኾኑ ከዓ ነቲ ክልተ ህዝቢ ኣዋዲኦም ኣለዉ። ሕጂ ከዓ እዚ ክልተ ህዝቢ እዚ ክበልሓሉ ዘለዎ ነገር ኣሎ። ናታ ሕቶ ተመፅኡ ዳሕራይ ክንዛረበሉ ንኸውን። ክልቲኦም ዘዋግኦ ግን ናይዞም ክልተ እዩ። ኢሳያስ ከም መራሒ፣ መራሕቲ ወያነ ከም ጉጅለ ኩሉ ክግበር ከኣል ነይሩ እዩ። ኣብነት እቲ ናይ እንታይ ዝብሎ ሰራዊትኩም ሰሓቡ ስታተስ ኮ ምስ ተባሃለ፣ ዋ፣ ዕጭ ኢሉ ኢሳያስ ክዋጋእ እየ ኢልዎም። ወያነ ከዓ ኣክንዲ ከምታ ናይ የመን ዝገበርዋ የመን ኣይተዛረቡ፣ ድሓን ንፅንሑ ኢሎም። ወያነ ከዓ እምቢ ኢሎም ኣብ ህልኽ ኣትዮም። ህልኽ ናይዞም ክልተ ሰብ ብዙሕ ዋጋ ክፊሉና፣ ሃገራትና ከዓ ንሪአና ኣለና ምንታይ በፂሐን። ምናልባት ትግራይ ፅቡቅ ኣለና ክብሉ ክእሉ፣ ግን ዘለዎ ፖለቲካዊ ኩነታት ከዓ ዘሐጉስ ኣይኮነን። እዚኣ ክብል ክእል። ጉዳይ ባድመ ኣህጉራዊ መዕለቢ ተገይርዎ ናብ ቤት ፍርዲ ከይዱ ሕጋዊ መዛዘሚ ገይርዎ እዩ። ብግብሪ ግን ኣብ መሬት ኣይተተግበረን። ሕጂ መንግስቲ ኤርትራ እንታይ ይብል ዘሎ? ዋላ ንፖለቲካዊ ሃልኪ ይኹን እምበር እቲ ሰላም ምስ ኮነ ጉዳይ ዶብስ ቀዳምነትና ኣይኮነን ክበሃል ጸኒሑ፣ ሕጂ ከዓ ከም ቀዳምነት ኮይኑ ኣሎ ማለት እዩ። ስለዚ እታ መጣልዒ ንብላ ዘለና ካርታ ንሳ እያ። ማለት ሓንሳእ ተልዕላ ሓንሳእ ተቐምጣ፣ ኣብ ዘዝጣዕመካ እዋን ትመዛ ካርታ እያ ኮይና ዘላ ጉዳይ ባድመ። ህዝቢ ግን ሕቶ እውን ኣሎ። ናይ ህዝቢ ሕቶ የለን ክንብል ኣይንኽእልን ኢና ኣብዚ ጉዳይ እዚ። ትግራዎት ባድመ መሬቶም ክኸውን ይደልዮም፣ ኤርትራውያን እውን ባድመ ናህና እዮም ዝብሉ ኣለዉ። ነዚ ሕጋዊ መዕለቢ ተገይርዎ ንብል ኣለና ኣብ ሃገራዊ ቤት ፍርዲ። ነታ ሕጋዊት መዕለቢት ዝተገበርታ እቲ ምንጻግ ብወገን ወያነ እዩ ዘሎ። ስለዚ ኣብዚ ሓደ ፍትሓዊ ሕቶ ኣልዒሉ ኣሎ ወይ ህዝቢ ኤርትራ እዩ ተወፂዑ ዘሎ ኣብዚ ጉዳይ እዚ ክንብል ንኽእል ዶ? ጉዳይ ህዝቢ ኤርትራ እዩ ዝጉሶ ዘሎ ዶ ክንብል ንኽእል? ናይ ኤርትራ ረብሓ ወይ ናይ ህዝቢ ኤርትራ ረብሓ ኣብ ጉዳይ ባድመ ኸ ብወገን ወያነ ተጣሒሱ የለን ድዩ? ብልክዕ እንታይ እዩ ትፍታሕ? እታ ናይ ኣልጀርስ ስምምዕ በታ ዝተፈራረምዋ መንገዲ ብኣ ክትከይድ እያ። ኣብዚ ምናልባት ኩሉ ሰብ ክርድኦ ንሕና እንታይ ኢና ንብል? ወራር ወያነ ኢና ንብል። ተጋሩ ከዓ ወራር ሻዕብያ እዮም ዝብሉ። ክልቴና ተወሪርና ኢና። ሕጂ እቲ ምክንያት እቲ ጠንቂ ናብ ፍታሕ ንሱ እዩ ዝመርሓና። ጠንቂ ከይፈለጥና ከይዳ ንኽእል። ንሕና ክንጋደል ከለና ንሕና ኣብ ርእሰይ ዋላ እስቲ ዝኾነ ተጋዳላይ ክጋደል ከሎ ኤርትራ ትበሃል ካርታኣ ኣብ ርእስና ተሳኢሉ ነይሩ እዩ። ምክንያቱም ናይ ሃይለ ስላሴ ናይ ደርግ ትምህርቲ ዝቐሰምና ተምሃሮ ዋላ በዓልቶም ሓለፍቲ ናይ ወያነ በዓል ስብሓት ነጋ መምህር ነይሩ እዮም ኢሎምኒ። በዓል ኣባይ ፀሃየ ድዮም ካልኦት ዋላ በዓል ኢሳያስ ድዮም ዋላ እቶም መራሕቲ ሻዕብያ እዮም መራሕቲ ወያነ። ንሕና እውን ኣነ ንስኽን ዝተምሃርናዮ ካሪክለም ሓደ እዩ። ኣብ ሃረር ዝነበረ፣ ኣብ ትግራይ ዝነበረ፣ ኣብ ጎጃም ዝነበረ፣ ኣብ ኤርትራ ዝነበረ፣ ጎንደር ዝነበረ ተምሃራይ ዝተምሃሮ ካሪክለም ናይ ኢትዮጵያ ሓደ እዩ። 14 ጠቕላይ ግዝኣት ነይረንኣ እታ ኢትዮጵያ። ሓንቲ ካብአን ኤርትራ መበል 14። እታ ካርታ ናይ ኤርትራ ኣብኣ ኸላ ብንፅርቲ እያ ትረአ። ንዓ ኢና ተጋዲልና። እታ ካርታ ኣይንፈልጦ ኢና፣ ባድመ ኣነ ኣይፈልጦን እየ። ካልእ ቦታታት ኣይፈልጦ እየ። እታ ካርታ ግን ከም ዘላታ ኣብ ሓንጎለይ ስኢለ እየ ተጋዲለ። ሕጂ ወሪሮም ክንብል ከለና ሓደ እቲ ቤት ፍርዲ ዝሃቦ ውሳኔ ምስ ወራር የዛምድዎ እዮም። ወራር እንታይ ዝብል? ኣነ ካሚቻ ሂበኪ ንሓደጉ፣ ካሚቻ ይሃብኒ ምለስለይ ምስ በልኩኺ እምቢ እንተልክኒ ክልተ ምርጫ ኣለኒ። ወይ ብሕጊ ክሓቶ ወይ ብሓይሊ ክሓቶ። ብሕጊ ናብ ሕጊ ክወስደኪ ክእል እየ፣ ወይ ዓቕሚ ኣለኒ ኢለ ከዓ ክምንጥለኪ ብሓይሊ ክመፅእ ክእል እየ። እታ ኢሳያስ ገይርዋ ዝበልዋ ኣብታ ናይ ብይን ሓይሊ ተጠቒምካ ነቲ ፍታሕ እምበር ወሪርካ ኣይኮነን። ወሪርካ ይብሉ። ወራር ማለት መሬት እንዳማትካ ምሓዝ። ሕጂ ኣነ ንባድመ ስለ ዘይፈልጦ ብዙሕ ቅድም ዝዛረብ ኣይነበርኩን። ሎሚ ግን እታ ካርታ ናይ ኤርትራ ዝነበረት ካብ ኣርባዓታት፣ ካብ ቀደም ካብ ተስዓታት ኣትሒዙ ክሳዕ 91 ዝነበረ ካርታ ኤርትራ፣ ሎሚ ኣብቲ ከባቢ ባድመ ዝሪኦ ዘለኹ ካርታ ናይ ኤርትራ ክሪኦ ከለኹ፣ ኤርትራ ተነፊሓ ድያ ተጠዊቓ እያ? ንውሽጢ እያ ተጠዊቓ እቲ ካርታ ዋላስ ተነፊሓ እያ? እንተ ተነፊሓ ኮይና ናብ ትግራይ ገጻ እንተ ደኣ ኣትያ እታ ሓዳሽ ካርታ፣ ሕጂ ወረርቲ ንሕና ኢና ብዘይ ቀልዓለም። እታ ካርታ ቀደም ንፈልጣ እንተ ደኣ ንውሽጢ ገጻ ናብ ኤርትራ ገጻ ተጠስኒቓ ግን ወረርቲ ንሶም እዮም ኣብ ዘይመሬቶም ዝነበሩ። ኣነ ከም ኤርትራዊ እየ ዝዛረብ ዘለኹ። ኣብ ሙሉእ ህዝቢ ኢትዮጵያ ትግርኛ ዝሰምዕ ከኣ እዚ ሕጂ ኣብ ባድመ ዶ ዋላ ኣብ ካልእ ቦታታት ዘሎ ካርታ ምስቲ ቀደም ቅድሚ ናጽነትና ዝነበረ ካርታ ኣወዳድሪ ክሪኦ ኣለዎ። ኤርትራዊ ድዩ ኢትዮጵያዊ? ካብዚ ኢና ንብል። እንተ ደኣ እቲ ካርታ ተነፊሑ እንተልዩ ንበቡ ገጹ ንሕና ኢና ወረርቲ ተነፊሑ ዘሎ ክንምለሶ ኣለና። እንተ ደኣ እቲ ካርታ ተጨሪሙ ኣሎ ወይ ተጠዊቑ እንተሎ ንውሽጢ ኤርትራ ገጹ ከኣ እቲ ናይ ቀደም ካርታ ክምለስ ኣለዎ። እዚ እዩ ብሓንጎልና ዘሎ። እምበር ባድመ ኤርትራዊት ኮይና ባድመ ትግራዋይ ኮይና ኣይኮነን። እታ ካርታ ናይ ቀደም እታ ኣብ ሓንጎልና ዝተቐርጸት ካርታ ናይ ኤርትራ ግን ወይ ክትንፋሕ ኣይንደልያን ኢና ወይ ከኣ ንውሽጢ ገዛ ክትጥርሰም ቅርጻ ክትቅይር ኣይንደልያን። ግን ኣነ ኣብቲ ኲናት፣ ኲናት ናይ ክልቲኦም እዩ። ክስቶ ጀሚሩ፣ ክስቶ ከምዚ ኮይኑ ኣብኡ ኣይዛረብን እየ። ምኽንያቱ ኣነ ተራ ሰብ እየ። ከም ህዝቢ፣ ከም ሓደ ኣካል ናይቲ ህዝቢ ናይ ኤርትራ ግን እታ ካርታ ቀደም ዝፈልጣ ተምሃራይ ከለኹ ዝፈልጣ ካርታ እዚኣ መልክዓ ክትቅይር ኣይደልን እየ። ስለዚ ብመንጽር ናይዚኣ ክሪኣ ከለኹ ከኣ ወያኔ እዮም ካብ 91 ኣትሒዞም 7 ዓመት ክሳብ 98 ኣብ ዘይመሬቶም ነይሮም። በታ ካርታ እየ ዝዛረብ ዘለኹ፣ ኣነ ይፈልጦ እየ እቲ ቦታ፣ ኣይበጻሕኩዎን። ነይርናዮ ዝብሉ ዘለዉ ግን ንሶም እዮም ኣብ ዘይናቶም መሬት ነይሮም። ኣጸቢቐ ክዛረብ፣ ቤተ መንግስቲ ምስ ኣተዉ ህወሓት ኣራት ኪሎ ምስ ሓዙ፣ እቲ ናይ ምኒልክን ናይ ጣልያንን ስምምዕ ኣብኡ ኣለዎም፣ ኣብቲ ቤተ መንግስቲ ጸኒሕዎም። እቲ ኣነ ዝዛረቦ ከዓ እሱ እዩ። ምክንያቱ ምስቶም ተጋደልቲ ትግራይ ብሓንሳእ ወዲቕና፣ ብሓንሳእ በሊዕና፣ ብሓንሳእ ስሒቕና፣ ኣብ መወዳእቱ በቶም ዝኣምናዮም ከምዚ ክንረክብ ከለና እቶም ተጋደልቲ እውን ስምዓና እዩ። ምክንያቱ ብሓንሳእ ኮይና ደም ከፊል፣ ብሓንሳእ ደም ከፊልናስ ነታ ኣብ ሓንጎልና ስኢልናያ ዘለና ካርታ ክትቅየር እንተ ደኣ ንሪኣ ኮይንና ግን ዓገብ ኢና ሱቕ ኢልና ኣይንሓድር። እንተ ደኣ ካብ 91 ክሳብ 98 በዛ ካርታ ዝሪኣ ዘለኹ ሕጂ ኣከባቢ ባድመ ድዩ ኣከባቢ ዋላ በዚ ናይ በዓል ደንከል ኣብ ዘይመሬቶም ነይሮም ዝበሃል ንሱ እዩ። ዋላ ኣብ ደንከል ባድመ ጥራሕ ኣይኮነን፣ ደንከል ንሕና ዶብና ካብ ባሕሪ 60 ኪሎ ሜተር እንተ ደኣ ኮይኑ እሞ ሰራዊትና ናብቲ ዶብና ኣብ መበል 54 ብመሬት እንተ ነይሩ፣ ዋዕ፣ 60 ኪሎ ሜተር ብኣየር እኮ ኣብ 71 ኢልና ንሕና ንፈልጥ ነይርና። እንታይ እዮም ኮይኖም ገብሩ ነይሮም? ስለዚ እንታይ እያ እታ መወዳእታ ንመጽእ? እታ ካርታ ቀደም ቅድሚ ናጽነት ንፈልጣ ኤርትራዊት ካርታ ኣላ ድያ የላን? እንተ ተነፊሓ ወረርቲ ኢና፣ እንተ ተጠዊቓ ወረርቲ እዮም። ብዛዕባ ኲናት ምጅማር ግን ብልክዕ ከምቲ ዓንተቦ ዝበልናያ፣ ሰላም ኣክንዲ ህግደፍ ብሰላም ኣክንዲ ዝሓትት ብሓይሊ ምሕታቱ ብሕጊ የሕትቶ እዩ። ኣብ መወዳእታ ግን ብሓይሊ ኢሉ ብሰላም ተጀሚርካዮ ኣብ ቤት ፍርዲ ትኸይድ፣ ትውድኦ ከኣ። እቲ ጠንቂ እዚ እዩ እየ ዝብል ኣነ እምበር፣ ኩሉ ሰብ ተወሪርና፣ ንሕና ተወሪርና ንብል፣ ንሶም ተወሪሮም። ኣብታ ካርታ መጺና ክንዛረብ ከለና፣ እታ ንፈልጣ ወረቐት ካርታ ግን ኣነ ነዚኣ እየ ዝዛረብ። ምኽንያቱ ኣይፈልጦን እየ እቲ ቦታ እንታይ ይመስል ኣይፈልጦ፣ ጎልጎል ድዩ ይፈልጦ፣ ረጊጸ ይፈልጥ። ግን ከም ዜጋ ዘይናትና ካርታ ኤርትራ ክትንፋሕ ክሪኣ ኣይደልን እየ። ካርታ ኤርትራ ከዓ ሰጥ ክትጥስነቕ ክሪኣ ኣይደልን። ኣራይ፣ ኣነ ከዓ ባድመን ከባቢን ከዓ ጸቢቐ ፈልጦ እየ፣ ኣብኡ ነይረ እየ። መጀመርያ ኣብ 80ታት ክወሃቡ ከለዉ እውን ኣብቲ ከባቢ ነይረ። እቲ ናይቲ ህዝቢ ስምዒታት ስለ ዝፈልጦ እየ እውን ብዙሕ ግዜ ዘልዕሎ። እቶም ኤርትራውያን ብህዝባዊ ግንባር ተበዲልና፣ ንወያነ ግደፍሎም ተባሂልና ኢና ተባሂሉ፣ እንደይ ዘረባን ብዙሕ ክሳብ ደርፍን ወፂኡሉ ነይሩ ማለት እዩ፣ ንበዓል ኣንጻር በዓል ለማ። እምበር ጀብሃ ንወያነ ጽቡቅ ጌራ ትኽልክሎም ነይራ። ህዝባዊ ግንባር ሂብዎም ኢሎም ድቕየሙ ብዙሓት ነይሮም፣ ዓው ኢሎም ዝዛረቡ ህዝቢ ነይሮም። እዞም ህዝቢ እዚኦም ክሳብ ሕጂ ድልየቶም ኣይተመለሰን። ብወገን ተጋሩ ከዓ ከምኡ ዝብል ሕቶ ኣለዎም ማለት እዩ። መወዳእትኡ እቲ ናይ ቤት ፍርዲ ክሳብ ዘይተተግበረ እንታይ እቲ ፍታሕ፣ እቲ ሕጂ መጻኢ ፍታሕሲ እንታይ ይረኣየካ ታደሰ? እዚ ድምፂ ራድዮ ኤረና እዩ። ኣብ 1980 ንሕና ካብ ሕዳይ ግንባር ናቕፋ ነይርና። ብበዓል ሃበሮ፣ ብበዓል ደብረ መዓር ኣቢልና ነቲ ኣብ መንጎ ከረንን ኣፍዓበትን ዝነበረ ነቑጣታት ናይ ጸላኢ ኣብ ክልተ ገሊህና ማለት እዩ። እቲ መገዲ ምስ ከፈትናዮ ብዙሕ ኣግማልን ሰብን ኣስጊርና። ንሃበሮ ምስ ሰገርና ሽዑ ደብረ መዓር ከይበጻሕና ኣሎ ሩባታት ኣብኡ ብዙሕ ኣግራብ ዛራ ማይ ዘለዎ ውዒልና። ሽዑ ካብቶም ዘስገርናዮም ሓደስቲ ዝጋደሉ ናይ ትግራይ መንእሰያት እዮም። ሰገን ነይሮም፣ ሰገናት እዮም ዝብሎም ንሶም፣ ባህሊ ከርእዩና መጺኦም። ደሓር ምስ ሰገርና ማለት እዩ፣ ውሽጢ ደጀን ምስ ሰገርና፣ ሰገናት ባህሊ ከርእዩኹም ኢልና ተኣኪብና፣ A to Z ደርፊ ናይቶም ሰገናት ዓማ ትብል። ብዓማ ጀሚሮም ብዓማ ወዲኦም። ሕጂ ሽዑ 80 ስለ ዝኾነ ምናልባት ኣብ በዓል ደንከል ውግዕ ነይሩ ክኸውን ይኽእል፣ ኣይንፈልጦን ኢና። ኩላትና እቶም ተጋደልቲ ተጠማሚትና፣ ዋ፣ እንታይ እዮም ዝብሉ ዘለዉ? ኣንጻር ዓማ ድዮም ክብሉ መጺኦም? እቶም ኣሕዋትና ኣሕዋትና ምዃኑ ይፈልጡ ድዮም? ኢልና ተጠማሚትና። ብዝኾነ ቆልዑ እዮም፣ ሰገናት እዮም። እቲ ሰብ ግን ደስ ኣይበሎን። ካልእ እዞም ሰባት እዚኦም ተዓሊሞም፣ ኣብ ሳሕል ተዓሊሞም ናብተን ሓይልታት ፋሕ ምስ በሉ ኣባና እዮም መጺኦም። ኣነ ካብቶም ሓደ ናይቶም ምሳና ዝነበሩ ተጋደልቲ ወያኔ ናይ ኣካዳሚ መምህር እየ ነይረ። ሕጂ ኣብ ወርሒ ድዮም ኣብ 2 ወርሒ ድዮም ተጸዊዖም ኩሎም እቶም ተጋደልቲ ናይ በይኖም ኣኼባ ገብሩ እዮም። ኣኼባ ገይሮም ምስ ተመልሱ ካብቲ ኣኼብኦም ኩላትና ሰራዊት ኢና። ዋ፣ እንታይ ደኣ ኣኪብኩም፣ እንታይ ደኣ ሙሉ መዓልቲ ውዒልኩም ክትብሎም ከለኻ ክልተ ኣብታ እዋን እቲኣ ዝሃቡና ክልተ ስጋዕ ሕጂ ኣብ ሓንጎልና ዝኽታል። ሓንቲ እቶም ኣድሓርሓርቲ ወያነሲ ንብረት ሸጥኩሞም ደቅኹም ኢሎም ከሲሶሞምስ ብዛዕባኡ ኢና ክንዛረብ። ካልእ ኸ ዶብና ኸኣ ሓሸዋ ምላሽ እዩ ኢሎምና። ኣስተውዕሎ፣ እዚ ሕዱር ሕማም እዚ 1980 እየ ዝዛረብ። ዶብና ኸኣ ሓሸዋ ምላሽ እዩ ኢሎምና። ዋ፣ ብዝኾነ ሽዑ ኣነ እቲ ሓሸዋ ምላሽ እውን ኣይፈልጦን እየ፣ ምኽንያቱ ኣነ ዞባ ደቡብ እየ። ሓሸዋ ምላሽ በዓል ተሰነ ይመስለኒ። እዚኦም ምስ ከዱ ከይዶም፣ ምኽንያቱ ከምኡ ጸገም ነይርዎም፣ ከይዶም ዓዓዶም ዳሕራይ ምስ ተመልሱ ሓቲትናዮም፣ ካብዚ ምስ ከድናስ ገገዛና ከድና ንስድራና ተራኢናዮም፣ ከም ዘይተሸየጥናስ ፈሊጦም ገለ ዝብል ነይሩ። እንደገና ኣብ ሻድሻይ ወራር እውን ብሓንሳእ ኢና ነይርና። ኣብቲ ሻድሻይ ወራር ኣብ በዓል ስሙር ግንባር ኣብ በዓል ማይ ካላሽን ከለና እየ ዝዛረብ ዘሎ። ተኣኪቦም ኣብ በዓል መንዳት ኣኼባ ኣካይዱ ነይሮም። ካብቲ ኣኼባ ምስ ወፁ ገለ ካብታ ዝደገሙልና ከዓ እታ ዶብና ሓሸዋ ምላሽ እያ ትብል ዶብ እዚኣ ደግሞዋ ነይሮም። ሽዑ ብዙሕ ተጋዳላይ እንታይ እያ ሓሸዋ ምስ በልና፣ ዋ፣ ነጊሮምና፣ መረብ እዩ። መረብ ግን ኣብ ታሕቲ ምስ ወረደ በዓል ተሰነይሲ ናብ ሓሸዋ እሶም ንዑ እዮም ዝብልዎ ምስ ተብሃለ ሽዑ ብዙሕ ተጋዳላይ ዋ እሞ እዚኦም ምሳና እንዳሃለዉ እዚ ከም ዝብሉ እንድሕር ኣልዮም እሞ ፅባሕ ንግሆ ችግር ኣይፈጥርን ዶ ምስ በልና፣ ኖ ኖ ደሓን ግደፍዎም፣ እዚ ሽግር ኣይከውንን እዩ። እታ ኤርትራ ብዓባያ ዘይረኸብናያ ዶ ግዳ ሕጂ ብዛዕባ ዘይጠቅም መሬት ክንዛረብ ኢና ተባሂልና፣ እታ መልሲ ከምኣ እያ ክሳዕ መወዳእታ። እሳቶም ግን ገና ካብ ምስረቱ ከለዉ ኣትሒዞም ዶብና ሓሸዋ ምላሽ እዩ እንዳበሉ እዮም ተጋዲሎም። እቶም ምሳና ዝድቅሱ ዝነበሩ ተጋደልቲ እየ ዝዛረብ ዘለኹ። እቶም ምሳና ዝሞቱ ኣካዳሚ ንምህሮም፣ ምሳና ከዓ ዋርድያ ዝወፁ። ኣነ ዝገበርናዮ ምትሕብባር ኣዝዩ ክብሪ ኣለኒ። ግን ነቲ ኣተሓሳስባ ናይቲ መሪሕነት ግን ካብ ሽዑ ተጠጂኡ ዝነበረ እዩ። እዚ ሓደ ሓደ እዋን ወያነ ልኡላውነት ናይ ኤርትራ የኽብር እዩ ክብሉ ከለዉ፣ ልኡላውነት ምስ ዶብ ተኣሳሲርካ እዩ ዝኸይድ። እዚ ኣብ ምልክት ሕቶ የደቱ። ድሕሪኡ እዚ ከይትብሉ ግደፍዎ እናተባሃልና መፂኡ። ኣብ ናፅነት ኤርትራ ምስ ኮነ እውን ኣነ እታ ባድመ ይፈልጣን እየ። እታ ካርታ ኤርትራ እውን ሓድሽ ኣይመፀና። በቲ ናይ ቀደም ኢና ንኸይድ ነርና። ክሳዕ እዛ ትማሊ ናይ ኣድጀስት። እዚ ከይትዛረቡ እናተባሃልና። ሕጂ ከዓ ብዛዕባ ባድመ ኣይትዛረቡ። ሃገር እንዳጠፍአት ዶ ዘይጠቅም ባድመ ክነምፅእ ኢና ንበሃል ኣለና። 1980 2020 ኢና ዘለና። 40 ዓመት ከይትዛረቡ። ስምዑ፣ ኣብቲ እዋንቲ እዚ ጉዳይ እዚ ተዘሪብሉ እንተዝኸውን ነይሩ፣ ህዝቢ ትግራይ እንተዝፈልጦ፣ ህዝቢ ኤርትራ እንተዝፈልጦ፣ ነናቱ ፍታሕ ምሃለዎ። ተሓቢኡና እዩ ነይሩ። ሕጂ ከዓ ካብ ህዝቢ ክንሓብኦ የብልናን። እንተ ደኣ ኣብ ባድመ ከምኡ ግበር ኣልዩ፣ መንግስቲ ትግራይ ክነግረና ኣለዎ። ሓስዩ ኢሳያስ ኣይገበርናን፣ ንሕና ከምታ ናይ ሰላም ንብላ ዘለና ኢና ዘለና፣ ሓስዩ ክብለና ኣለዎ። እንተ ደኣ ከምኡ ገብር ኣልዩ፣ ገና ሕጂ ከዓ ገዛውቲ ዝሰርሕ ሰብ እንተልዩ ግን ዓገብ እየ ዝብል። ምክንያቱ ትፍታሕ መወዳእታ እቲ ሕጊ እዩ ዝኽበር እምበር፣ ሕጊ እታ መወዳእታ ትመፅእ፣ እታ ናይ ኣልጀርስ ስምምዕ ንሳ እያ ክትክበር ዘለዋ። ኢዶምና እዮም ሕጂ ንስማዕ ኣለና ካብ ቃላቶም ሰላም ኢና ንደልዋ። እዚ ናይ ትማሊ 11 ለካቲት ዝተዛረቦ ዘረባ ኩሉ ጥዑም እዩ። እታ ሓንቲ ስጋዕ ሕጂ ዘይገደፍዋ ግን ነታ ሕጊ ገዲፎም እታ ህዝቢ ብህዝቢ ትብል ደግሙ ኣለዉ። እዚኣ ንዓና ደስ ኣይትብለናን። ንሕና ከም ህዝቢ ኢና ንዛረብ ዘለና። ኣነ ፖለቲካዊ መራሒ ነበርኩን ሕጂ እውን ኣይኮንኩን። ከም ህዝቢ ከም ሓደ ኣካል ኤርትራዊ ግን ንክልቴና ዋጋ ስለ ዘኽፍለና እዩ። ንሓና ዋጋ ከኽፍለና እዩ። በይንና ከኣ ኣይኮንናን ንመውት ጽባሕ ንግሆ። እቶም ተጋሩ እውን ዋጋ ከኽፍልዎም እዩ። ስለዚ ህግደፍ ኩሉ ሓጢኣት ናይ ህግደፍ። ኤርትራ ሰብ የብላን፣ ኣቦ የብላን ኢለ ሕጂ ናብ ወያነ ክንዛረብ ከለና ብዛዕባ ዶብ ንዛረብ ስለ ዘለና እየ እምበር ብዛዕባ ናይ መንግስቲ ኤርትራ ከቀባጥረሉ ደልየ ኣይኮንኩን። ምኽንያቱ ኤርትራ መንግስቲ እንተዝህልዋ ነይሩ፣ ኤርትራ ንደቃ ትሕብሕብ ሃገር እንተትነብረና ነይራ፣ እዚ ኩሉ ጸገም እዚ ኣይምመጸን። ትግራይ እውን ጎስ ኣይምበሉን። ቀደም ገደፍዎ። ሽግርና ሽግር ኤርትራ እዩ። ኤርትራ ከምታ ቅድም ዝበልኩዋ መእተዊ ግን ንህግደፍ እንዳተቃለስና ከለና፣ ንህግደፍ ፖ እንዳበልና ከለና፣ ከምኡ ክንብል ከለና ከዓ ንህዝቢ ክነጠንቅቆ ኣለና። ኩሉ ሰብ ክዳለወሉ ኣለዎ። ከምዚ ዓይነት ትረኣዩ ክሰፍሕ ኣለዎ ኢና ንብል ዘለና እምበር ንትግራይ ምጽላእ ኣይኮነን። ተጋሩ ኣሕዋት ህዝቢ ኤርትራ እዮም። ኤርትራውያን ከዓ ኣሕዋቶም ኢና። ሓደ ህዝቢ፣ ክልተ ሃገር፣ ሓደ ህዝቢ፣ ተሓጋጋዛይ ከዓ እዩ። ሕራይ፣ የቐንየለይ። ልክዕ ኣለኻ። ኣነ እውን ክምስክር እኽእል እየ። ብወገን ህዝባዊ ግንባር ብዛዕባ ናይ ወያነ ዝነበረ ርእይቶታት፣ ኣነ እውን ካብቶም ብዙሕ ግዜ ነቲ ሕቶ ዘልዕል ዝነበርኩ እየ። ግን ከምኡ ዓይነት ሕቶ ከተልዕል ከለኻ መርዘን እዩ ዝሕዞም ነይሮም ኩሎም መራሕቲ ናይ ህዝባዊ ግንባር። ስለምንታይ ክሳብ ሕጂ እዩ ዝገርመኒ። ኤንወይ ግን ነቲ መወዳእትኡ እቲ ህዝቢ እዩ ግዳይ ኮይኑ። እቲ ህዝቢ ቀደም ክስማዕ ነይርዎ፣ ሕጂ እውን ክስማዕ ኣለዎ። ብዛዕባ ዶብ ምስ ትግራይ ዘለዎ ሽግር ክንዛረብ ከለና ነዞም ክልተ ፖለቲካውያን ሓይልታት ህግደፍን ወያነን ኣውፂእና፣ ባድመ ጥራይ ደይኮነ ጉዳይ ጾሮና እውን ኣሎ፣ ከባቢኡን ኣሎ። ኣብዚ እውን ብዙሕ መሬት ናይ ኤርትራ ናብ ኢትዮጵያ ከይዱ ይበሃል እዩ እሞ፣ ከንሳ እውን ምስኣ ኣሕቢርና እንታይ እዩ ዘሎ እቲ ሓቂ? ውዕል ኣልጀርስ ንኤርትራውያን ኣየርብሖምን ኢሎም ዝጉስጉሱ ሰባት እውን ኣለዉ። ከም ታሽሙ ዘቕርብዎ ከዓ ነዚ ናይ ጾሮናን ከባቢኣን ኤርትራውያን ዓድታት ናብ ትግራይ ይኸዳ እየን ዝብል ኣሎ እሞ፣ እስከ ምስኣ ንለክማ። ኦኬ፣ እዚኣ ብመሰረቱ እንታይ ክረአ ዘለዎ? ኣብ መንጎ ውዕል ኣልጀርስን ሓሙሽተ ነጥብታት ብመለስ ዝመፀ እውን ነይሩ ድሕሪኡ። ነዚአን ክልቲአን ኣነፃፂርና ክንሪአን ኣለና። ሓቂ እዩ፣ ህግደፍ ኣብቲ ናይ ዶብ ምሕንፃፅ ገታር ስጉምቲ ወሲዱ። ትተሓንፀፅ እታ ዶብ። ዋ፣ ዶብ ክትሕንፅፅ ተኾንካ ክትዘራረብ ኣለካ። ሓቂ እዩ፣ ኣብቲ ዶብ ዘሎ ህዝቢ ተዋስኦ ኣለካ። ክልቲኡ መንግስታት ክዘራረብ ኣለዎ። እቲ ህዝብታት ኩሉ እቲ ምዝራብ ኩሉ ኣሎ። ኖርማላይዜሽን ኩሉ ኣሎ። እዚ ዘረባ ኣይኮነን። ግን በየናይ መንገዲ? በቲ ናይ ውዕል ኣልጀርስ ድዩ ዋላስ በቲ ናይ ሓሙሽተ ነጥብታት ናይ መለስ? ሓደ ክንሪኦ ዘለና፣ ኣነ ከም ዝፈልጦ፣ ከም ዝነገሩ ቶታ ዝነበሩ UN ምስ ኣተወ ኣብ 2000 ሄሊኮፕተር ናይ UN ብላዕሊ ክዝንብያ ምስ ጀመራ፣ ብዛዕባ እቲ ካርቶግራፊ ምስ ጀመራ፣ ድሓር ትግራይ ኣፍቂዶም እዮም። ዳሕራይ ግን እቲ ወታደራዊ ጸቕጢ ነይርዎም እቲ መንግስቲ፣ በቶም ሓይልታት ካብኡ ጠጠው ኣብሉ ተባሂሎም፣ እተን ሄሊኮፕተራትኩም ክንሃርመን ኢና ጠጠው ኣብልወን ከም ዝተባህሉ፣ ካብኡ ውፁ። መን መን እዩ ክሃርመን ኢሉ? ሰማዕኩ እየ ዝዛረብ ዘለኹ። ሰማዕኩ እየ። ወግዓዊ መግለጺ ኮን ካብቶም ኣብኡ ዝነበሩ እዮም። ኣብቲ ቦታ ዝነበሩ ሰባት፣ ብUN፣ ናይ UN ሰራሕተኛታት እየ ዝዛረብ ዘለኹ። እወ። ናይ UN ሄሊኮፕተራት ክዝንብያ ምስ ጀመራ መንግስቲ ኢትዮጵያ ክንሃርመን ኢና ኣውርድወን ምስ ተባህሉ ኣቑሑቶም ጠዮም እቶም ካርቶግራፊ ምስ ከዱ እቲ ጉዳይ ጠጠው ኢሉ። ዳሕራይ ድሕሪ ገለ እዋን እቲ ሓሙሽተ ነጥቢ ናይ መለስ መፂኡ። ሓደ ውዕል ኣልጀርስ ንዘተ ይኽልክል። ኣብዚ እቲ መንግስትና ሓደ ዓባስ መንግስቲ ኮይኑ እምበር ውዕል ኣልጀርስ ንዘተ ኣይክልክልን እዩ። ብዙሓት ዋላ ካብ ትግራይ ምሁራት ነዚ ጉዳይ ተዛሪቦም እዮም። ውዕል ኣልጀርስ እንታይ እዩ ዝብል? ክልተ መንግስታት ወወከልቶም ህልዎ፣ መንጎኛ ከዓ ናይ UN መንጎኛ ከዓ ይህሉ። ሕጂ ብዛዕባ ዝኾነ ትኹን ቦታ ክዛረቡ ከለዉ እዛ ቦታ እዚኣ ከመይ ትኹን ኢሎም እቶም ክልተ ናይ ኢትዮጵያን ናይ ኤርትራን ወከልቲ ኮፍ ኢሎም ብዛዕባታ ከባቢ ይዛረቡላ። እንተደልዮም ከዓ ህዝቢ ኢንቮልቭ ክገብሩ ይኽእሉ እዮም። ሽዑ እቲ ህዝብን እቶም ወከልትን ኮፍ ኢሎም እታ ተሓይሽ ዝብልዋ በዚኣ እንተኾነ ተሓይሽ፣ በዚኣ እታ እንተኾነ ተሓይሽ ኢሎም ክልቲኦም ተሰማሚዖም ነቲ ዶብ ይሕንፅፅዎ እሞ ሽዑ እቲ ማእከላይ በል በዚኣ ተሰማሚዕና ኣለና ምስ በልዎ በታ ዝተሰማምዑላ ኣብ ካርታ ኣስፊሩ ሕጋዊ ትገብራ። እታ ናይ ኣልጀርስ ስምምዕ እንተ ደኣ ክልቲኦም ኣይከውንን እዩ፣ ሓዲኦም ኣይከውንን እዩ እንተኢሉ ግን ኣነስ ኣይቅበሎን እየ እንተኢሉ ሓዲኦም ግን ተመሊሶም ናብ ኩናት መታን ከይኣትዉ እሞ ዘይትቅበል እንድሕር ኮንካ ክልቲኹም እንተዘይተሰማሚዕኩም እታ ካርታ ብUN ተዋህበትና ዘላ ሕንፃፅ ብኣ ሓንፂፀያ ኣለኹ ኢሉ ንዓኣ ብተኽ የብላ። እዚኣ እያ እታ ውዕል ኣልጀርስ። ውዕል ኣልጀርስ ከም ዘላታ እታ ናይ ሰማይ ኣብ መሬት ኮፍ ትበል ኣይትብል። ነታ ዘተ ኣብዚኣ ኣላ። ሕጂ እታ ዘተ ኣብ ውሽጢ እታ ውዕል ኣልጀርስ ኣብ ውሽጢ ኣላ። ተዛትዮም እዮም። ንኣብነት ጾረና ድዩ እንተ ደኣ ናይ ጉሎ መኸዳን ናይ ጾረና ናይ ትስግር ዘሎ ትግራይን ኮፍ ኢሎም እቲ ህዝቢ ተዘራሪቦም፣ ጾረና ጥራሕ ኣይኮነ ዓሊቴና እውን ኣሎ፣ ኢሮብ እውን ከምኡ ኣሎ። እቲ ህዝቢ ኮፍ ኢሉ ምስቶም ወክል ተዘራሪቡ ክልቲኦም ተመያይጦም ዝተሰማምዑሉ እዩ እቲ ካርቶግራፊ ከም ሕጋዊ ካርታ ዘስፍሮ። እንተ ደኣ ብወገን ኤርትራ ዕጭ ኢሎም ወይ ብወገን ትግራይ ዕጭ እንተ ኢሎም ግን ካልኣይ ግዜ ናብ ኩናት ንከይምእታው እታ ዘላ ካርታ የስፍራ እያ ትብል። ስለዚ እታ ንህዝቢ ንህዝቢ ምዝርራብ ትብል ኣብ ውሽጢ እታ ውዕል ኣልጀርስ ኣላ እትውት እያ። ብኣንጻሩ እንታይ እያ እታ ናይ መለስ ሓሙሽተ ነጥብታት እንታይ እያ ትብል? ነዚ ከም መትከል ንሓዞ እሞ ንግደፎ። ሓደ ህዝቢ ስለ ዝኾንናስ ክልቴና ዘቲና እቲ ዶብ ንሓንፅፆ። ዋ ካብ 91 ክሳብ 98 እኮ ክልቲኦም መንግስታት ተዛረቡ ነይሮም። ህዝቢ ዘይፈልጦ እምበር ውሽጢ ውሽጢ እኮ ዛረቡ ነይሮም። 7 ዓመት ውሽጢ ውሽጢ ተዛሪቦም ዋላ ሓንቲ ፍረ የምፅኡን። ኣብ መወዳእታ ተዋጊኦም። ህዝቢ ይዛረቡ ምንባሮም ኣይፈልጥ፣ እንታይ ይግበር ኣሎ ይፈልጥ። ሕጂ ብኻልእ ኣዘራርባ እቲ ዶባት ድካላበት ዝነበረ ህዝቢ ግን ኡ ይብል ነይሩ። እቲ ዝበዝሐ ኣብቲ ከበሳ ዝነብር ሰብ እዩ ዘይፈልጥ እምበር ኣብ ዶባት ናይ ደንከል ኹን ናይ በዓል ዓሊቴና ኹን ዋላ ናይ በዓል ዓዲ ምሩግ ክኹን ባድመን ከባቢኡ ንኹን እቲ ዶባት ዝነብር ህዝቢ ካብ ግዜ ቃልሲ ትሒዙ መዓት ጥርዓናት ነይርዎ እዩ። የስ፣ እዚ ንሰምዖ ሕጂ ስኽኡ ስለ ዝነበርኪ ብጭቡጥ ትፈልጥ ኢኸ። ኣነ ግን ኣብቲ ማእከል ቦታ ስለ ዝነበርኩ ይሰምዖ እየ፣ ግን ከማኺ ኢለ ኣይዛረብን። ኣነ ኣብቲ ሕጋዊ መንገዱ እየ ዝዛረብ ዘለኹ። እቲ ሕጋዊ መንገዱ ግን ዋላ መንእሰያት ትግራይ ክፈልጥዎ ዘለዎም ብዙሕ እዋን ንፀሓሓፍ ኢና። ዋላ መንእሰያት ኤርትራ ህዝቢ ትግራይ እውን ህዝቢ ኤርትራን ክፈልጥዎ ዘለዎም እቲ ውዕል ኣልጀርስ ንዘተ ኣይክልክልን እዩ። ክልቲኦም ተሰማሚዖም ዝሓንፀፅዎ እቲ ናይ መንጎኛ ዳኛ ንዕኡ እዩ ዝቕበል። እዚ እታ ናይ መለስ ግን እንታይ እያ ትብል? ነታ ናይ ውዕል ኣልጀርስ ንግደፋ እያ። ንግደፋ፣ ደቂ ወፃኢ ኣይሽምግሉናን እዮም። ባዕልና ንሰማማዕ። ዋ ከመይ ጌርና ክንሰማማዕ? እንተ ንሰማማዕ ዳ ውግእ ኣእትዮምና? ንሕና እኮ እቲ ህዝቢ እኮ ኣይተባኢሰን። ህዝቢ እኮ እንታይ መን ነጊርዎ እዩ? ህዝቢ ውግእ ከም ዝኸፈቱ ይፈልጥ፣ እንታይ ገብሩ ከም ዝነበሩ ይፈልጥ። ክልቲኡ ህዝቢ ማለት እዩ። ኣበይ ባዕሎም እንዳሎም ተዋጊእና ኢሎም ነጊሮም። ሃየ ተሰለፍ ተወረርካ እዮም ኢሎሞ እምበር ህዝቢ ይፈልጥ። ስለዚ እዛ ናይ ሓሙሽተ ነጥቢ ናይ መለስ ሸፈጥ እያ፣ ተንኮል እያ። እታ ናይ ኢሳያስ መርገፂ ከዓ ግትር እያ። እንታይ ማለት እዩ? እታ ዘላ ኮፍ ትበል። ኖ፣ ኮፍ ኣይትብልን። እታ ዘላ ክዛረቡ ኣለዎ። ኮፍ ኢሎም ወከልትና ምስ ወከልቶም ኣብቲ ዶብ ዘሎ ህዝቢ ኣሳቲፎም ክዝትዩ ኣለዎም። ዘትዮም ሽዑ እቲ ህዝቢ ኢንቮልቭ ገይሮም እቲ ብክልቲኡ ሸነኽ ዘሎ ህዝቢ በየን እንተኾነ ኢኹም ትሰማምዑ ኢሎም ኣሰማሚዖም ይገብርዎ። ድሓር እቲ ማእከላይ ዳኛ ሕጋዊ ከም ዝኸውን ገብርዎ። እንተ ደኣ ሓደ ወገን ኣብዩ ግን ናብ ኩናት ነዘይምኻድ፣ ኣነ ብዛዕባ ናይ ጾረና ኣይኮንኩን ዝዛረብ ዘለኹ፣ ብሓፈሻ ብዛዕባ ዶብ እየ ዝዛረብ ዘለኹ። ናብ ካልኣይ ኩናት ነዘይምኻድ እታ ዘላ ናይ ካርታ ናይ ሰማይ ትኸውን። ግን ናይ ጾረና እንተኮይኑ ግን ብፍሉይ ብዙሓት ደቂ እቲ ከባቢ ክዛረቡ ሰሚዐ። መንግስቲ ኢትዮጵያ ብወግዒ ናትና ኣይኮነን እዚ ናቶም ምዃኑ ንፈልጦ ኢና ኢሉ ተመሊሱ። ሕጂ ናህና ክብል እንድሕር ኮይኑ ሰላም እውን የለን ማለት እዩ። ሕጅስ መባድልቲ ባድመ ኣይከውንን እዩ። ጾረና መባድልቲ ባድመ ኣይከውን። ዝኾነ ቦታ በታ ዘላታ እያ ትረአ እምበር መባድልቲ ወይ መቀያይርቲ ኣይከውን እዩ። ኢትዮጵያ ኣፈልጥዎ እዮም። ስለምንታይ እዮም ከምኡ ዝብል? እቲ መንግስቲ ዓባስ ስለ ዝኾነ፣ ነገራት ስለ ዘየብርህ፣ ከብርህ ከዓ ስለ ዘይደሊ፣ ኢትዮጵያ ነቲ ስቕታ ናይ መንግስቲ ኤርትራ ኩርዓት ወይ ከዓ ትዕቢት ንዑ ተጠቒሞም ንኩሉ መንእሰይና በዊዞሞ ወይ ከዓ በሪዞሞ ኣለዉ። መንግስቲ ኤርትራን ወያነን ብተደጋጋሚ ግዜ ነጊሮምና እዮም። ዋላ ወያነ ኣብ ስልጣን ከለዉ እውን ዋላ መለስ እውን ዶብ ስለ ዘየበኣሶም ጉዳይ ዶብ ንዕኦም ነቲ ተራ ህዝቢ ደኣ እዩ ኤነይቲ መሬት ኤነይቲ ቃድራ ኤነይቲ ጎቦ ናበይ ከይዳ ዘገድሶ እምበር እሶም ብዶብ ኣይተባእሱን ብዶብ ኣይተዋግኡን ዶብ ኣይኮነን ጠንቂ ናይቲ ግርጭት። ስለዚ ዘገድሶም ኣይኮነን እታ ክትንጸር ዘለዋ። ሕጂ ግን እቲ ህዝቢ ሕቶ ኣለዎ። እቶም ፖለቲካዊ ሓይልታት ከኣ ገና ግርጭት እዚስ ናብ ካልኣይ ወይ ሳልሳይ ወለዶ እውን ከስግርዎ ደልዩ ስለ ዘለዉስ እንታይ ኢና እቲ ፍታሕ ኢና ንብል ዘለና እሞ ቅድሚ ምዝዛምና ነዚ ክልቲኡ ህዝብታት ከተመሓላልፎ ትደሊ መልእኽቲ እንተልዩ ወይ ካልእ ዝረሳዕናዮ ነገር እንተልዩ ዕድል ክበካ እየ ታደሰ። ኦኬ፣ በዛ ዝጀመርክያ ዝበልክያ እሞ ክጅምር፣ እዛ ዶብ፣ ጠንቂ ዶብ፣ ጠንቂ ኲናት ዶብ ኣይነበረን ኢሎምና ኣለዉ። ሓስዮም እዮም። ጠንቂ ኲናት ዶብ እዩ። ንዓና እየ ዝዛረብ ዘለኹ። ንሳቶም እንታይ ኣባኢስዎም ንዕኦም ምልከት። እቶም ክልተ መራሕቲ ብወገን ኤርትራ ንእስያስ፣ ብወገን ኢትዮጵያ ከኣ ነቶም ጉጅለ ናይ ወያነ፣ ንዕኦም እንታይ እቲ ጠንቂ ናይ ኲናት ዘእተዎም ኣይንፈልጥን። ንዓናን ንህዝቢ ኢትዮጵያን ግን ዘበኣሰና ዶብ እዩ። ምኽንያቱ ብኤርትራ ልኡላውነትና ተደፊሩ ተባሂሉ ዝኹሉ መንእሰይ ከይዱ፣ ብኢትዮጵያ ልኡላውነትካ ተደፊሩ ተባሂሉ ዝኹሉ መንእሰይ ከይዱ። መበኣሲና መዋጊና ንሕና ናብ ባድመ ዝኸደ መንእሰይ ኤርትራ እዞም ኩሎም ንቅና ዝኸዱ ትግራይ ጣፍ ምሕላፍ ከሊኦምና እሞ ጣፍ ክቡና ወይ እንቋቑሖ ከሕልፉልና ኢሉ ኣይከደን። እንታይ ደኣ ዶብና ተወሪዱ ስለ መበኣሲና ሕጂ እውን ዶብ እዩ፣ ንዶብ ኢና ሜትና፣ ንልኡላውነት ኢና ሜትና ክልቴና። ሕጂ ክልቲኦም ግን ስለ ዘይሰለጦም ትግራይ ወይ መንግስቲ ኢትዮጵያ ንባድመ ሕጋዊ መሰል የብሉን ኣብኡ ክነብር። ንባድመ ጥራሕ ዘይኮነስ እዚ ሒዝዎ ዘሎ ቦታታት ብምሉኡ ሕጋዊ መሰል የብሉን ኣብኡ ክነብር። ስለዚ ሕጋዊ መሰል ስለ ዘይብሉ መመኸይታ ክፈጥር ኣለዎ። ዋላ ብሓይሊ ኮፍ ኢሉ እንተሃለወ ብሕጊ ግን ኣይናቱን። ኣብ ኤርትራ ከዓ ብተመሳሳሊ መንገዲ ሕጋዊ መሰል ዋንነት እኳ እንተረኸበ ነታ መሬት ግን ስለ ዘየምለሳ እታ ዶብ ዶብ ኣይኮነን መቃለሲና ብለና። ክልቲኦም ሕጂ ካብታ ጉዳይ ክሃድሙ ደልዩ ኣለዉ። ንሕና ግን መበኣስና ዶብ እዩ። ሕጂ ከዓ እቲ ዶብ ክሕንፀፅ ኣለዎ። ዘረባና ንሱ እዩ። ኣብ ናቶም ደድሕሪ መራሕትና ክንከይድ የብልናን። ኣጸቢቐ ዘረባ እዚኣ ደዲ መራሕቲ ዘዝበልዎ ክንደግም ኣይኮናን። ንሕና መንእሰያትና ደቅና ዝሞቱ ንዶብ እዩ። መንእሰያት ኢትዮጵያ ዝሞቱ ንዶብ እዩ። ልኡላውነትና ተደፊሩ ኢሎም መጺኦም እምበር ንሕና ቁጠባ ደርሆን እንቋቑሖን ናይ ትግራይ ደልዩ ዝሞተ ኤርትራዊ የለን፣ ወይ ከዓ ካብ ኤርትራ ከምዚ ጎዲሉና ኢሉ ዝመጸ ኢትዮጵያዊ የለን። ስለዚ ንዓና ንክልቲኡ ህዝብታት ዘበኣሰና ዶብ እዩ። እቲ ዶብ ከዓ ክፍታሕ ኣለዎ። ክልቲኡ ህዝብታት ብሓባር ክነብር እምበር ደድሕሪኦም እንዳኾንና ናቶም ዘረባታት ምድጋም ኣየድልየናን እዩ እየ ዝብል። ካልእ ምናልባት ትዛዝሚ ስለ ዘለኺ ትንክፍ ትንክፍ ዘብለን ነገራት ኣለዋኒ። ካልእ ንህግደፍ ትጸልእ እንተኾንካ ንወያነ ክትፈቱ ኣለካ ዝበሃል ብፍላይ ኣብ መንእሰያትና ኤርትራ ገኒኑ ኣሎ። ንወያነ እንተደጊፍካዮ እቶም ወያነ ሲ ህግደፍ ኸ ናይ ኢሳያስ ኸ ኣብሉኻ። ዋ ሶሪ፣ ንሕና እዚ ኣብ ገለገለ እውን the enemy of my enemy is my friend ዝበሃል ናይ ቀደም ናይ ካልኣይ ኩናት ዓለም ጥቅሲ ዝጥቀስ እዋን ኣሎ። እዚ ናይ ኩናት ጭርሖ እዩ። ኣብ እዋን ኩናት ክልቴኻ ትዋጋእ እንተለኻ እቲ እዛ ጭርሖ እዚኣ ትኸይድ። ኣብ እዋን ሰላም ግን ኣይትሰርሕን እዛ ጭርሖ እዚኣ። The enemy of my enemy is my friend ትብል ጭርሖ ናይ ጸላኢ ናይ ጸላኢ ፈታዊየይ ማለት እዩ። እዚኣ ኣብ እዋን ሰላም ኣይትሰርሕን እያ። ምክንያቱ ሰላም እንድሕር ኮይኑ ደሰማማዓካ ክህሉ ይኽእል እዩ፣ ምስ ዝኾነ መንግስቲ ደሰማማዓካ ክህሉ እዩ። ንሕና ከዓ ምስ ተጋሩ ኣሕዋት ኢና። ከምቲ ሰላም ዝብልዎ ዘሎ ሰላም ንደሊ ኢና። እታ ሰላም ግን ህዝቢ ምስ ህዝቢ ዘይኮነት ነታ ናይ ኣልጀርስ ሕጊ ተቐቢሎም ብሕጋዊ መዛዘሚ ክገብሩላ ኣለዎም። ብሕጋዊ መዛዘሚ ክብል ከሎ ኣነ ባድመ ደሊና ኣይኮናን ወይ ከዓ መሬት ደሊና ኣይኮናን። እንታይ ደኣ ነባሪ ሰላም ስለ ዘድልየና እዩ። እቲ ጉዳይ ግን እቲ ሌጂቲመሲ ናይ ሌጂቲመሲ ሕቶ እዩ። ካልእ እንታይ ክብል እዚ ናይ ከባቢ ጾረና እኳ ርኢና ኢና። ካልእ ኣብ ገለ ምስ ወያነ ሓቢርና ንስራሕ ዝበሃል ዘረባ ኣሎ። ዋ ምስ ወያነ ሓቢርና ክንሰብ ወያነ መንግስቲ እዩ። Who are we? ነዚኣ ኣብ ግምት የእትውዋን እዩ። መን ኢኻ? ውልቀ ሰብ ህዝቢ ምስ መንግስቲ ናይ ካልእ ሃገር ሓቢሩ ክሰርሕ ኣይክእልን። ምክንያቱ እቲ መንግስቲ ናይ ካልእ ሃገር ጸጥታን ሰራዊትን ኣለዎ። ንሕና ኢንዲቪጁዋልስ ኢና። ንሕና ምስ ህዝቢ ትግራይ ሓቢርና ክንሰርሕ ኣለና። ህዝቢ ኤርትራ ምስ ህዝቢ ትግራይ ሓቢሩ ንሰላም ናይ ክልቴና፣ ምክንያቱ እቶም ኣብኡ ዝሞቱን ጽባሕ እቲ ጽልኢ ንክልቴና ስለ ዝትንክፍ ምስ ህዝቢ ኢና ክንጽውዕ ዘለና እምበር ንሕና ንወያነ ንመንግስቲ ክንጽውዖ ከም መንግስቲ ኣየድልየናን እዩ። ስለዚ ሌጂቲመሲ ዘለዎም ክረኣሉ መንግስቲ ምስ መንግስቲ፣ ህዝቢ ምስ ህዝቢ እዩ ወይ ከዓ ውድባት ምስ መንግስቲ። ስለምንታይ ውድባት ንብል ኣለና? ስልትን ስትራተጅን ኣለዎ። ናይ ነዊሕን ናይ ሓፂርን ስእሎ ኣለወን። ንሳተን ምስ መንግስቲ ክዛተያ ይኽእላ። ህዝቢ ግን ንመንግስቲ ናይ ካልእ ሃገር ሓቢርና ንስራሕ ኢሉ ክፅውዕ ኣይክእልን እዩ። መንግስቲ ናይ ካልእ ሃገር ከዓ ንህዝቢ ናይ ካልእ ሃገር ምሳኻ ክንሰርሕ ኢና እንተ ኢሉ ኩናት እዩ፣ ኩናት። ምክንያቱ መንግስቲ ኤርትራ ተጠሊዑ ምስ ህዝቢ ኢትዮጵያ ኮይነ ክሰርሕ እየ እንተ ኢሉ ነቲ መንግስቲ ክዓልዎ እየ፣ ኣንጻር እቲ መንግስቲ ከዋግኣካ እየ እዩ ዝብሎ ዘሎ። ሕጂ ዝኾነ መንግስቲ ናይ ካልእ ሃገር ንህዝቢ ናይ ካልእ ሃገር ንዓ ብሓንሳብ ንስራሕ ኣይብልን እዩ፣ ኣንለስ ኣብ ኩናት እንተዘይሃልዩ። ህዝቢ ናይ ካልእ ሃገር ከ ንመንግስቲ ናይ ካልእ ሃገር ሓቢርና ንስራሕ ኣይብልን። ምክንያቱ ሌጂትመሲ የብሉን፣ ዓቕሚ የብሉን። ስለዚ እዚኣ ከብርሃ ደልየ ብንፅርቲ። ብፍላይ ኣብዞም ፖለቲካውያን ሓይልታት ናይ ኤርትራ ወይ ኣክቲቪስት ዝበሃሉ መዓት ዘገርም ነገር ኢኻ ትሰምዕ እሞ ጽቡቕ መብርሂ እዩ። የቐኒየለይ ኣቶ ታደሰ። ሓንቲ ንእሽቶ ክውስኸልኪ ካልእ፣ ስለምንታይ ኢና ናብ ኢትዮጵያ ጥራይ ንጥምት ዝብል ኩሉ ሰብ ክስተውዕለላ ዘሎ። ንሕና ናጽነት፣ እስካ ሕጂ እኮ ናጽነት የብላና። ስማዊ ናጽነት እዩ። ንሕና ናጽነት ዝበሃል ፖለቲካውን ቁጠባውን ናጽነት እዩ። ናጽነት ካብ ዝመጽእ ካብ ኤርትራ ካብ 91 እየ ዛረብ፣ ካብ 91 ክሳብ 98 ኣነ ጀነራል መስፍን ሓጎስ ኣመሓዳሪ ናይ ዞባ ደቡብ ኣብ ዝነበሩ ኣብ መንደፈራ ኣኼባ ገይሩልና ኣብቲ እዋን ኩናት 98 ካብ ሚእቲ ቁጠባ ኤርትራስ ምስ ኢትዮጵያ ተኣሳሲሩ እዩ ጸኒሑ። ኢማጂን ወይ ንሕና ቁጠባዊ ናጽነት ነይሩና ድዩ? ሽዑ እቲ ባእሲ ምስ ኮነ ረማዕ ኢሉ። ንሕና ከዓ ሕጂ ኣብ ሓንጎል እቲ መንግስቲ ንሕና ሕጂ እውን ከኣስ ምስ ኢትዮጵያ ክተኣሳሰር ኣለዎ ብለካ ኣሎ ኢሳያስ። እኮ ናብኡ እየ ክመጽእ። ሕጂ እውን ንሕና ሕጂ ምናልባት እዛ ድሕሪ እዛ ናይ የመን ቁሩብ ንርኢ ኣለና ምስ ሃገራት ዓረብ ክቀራረብ መንግስቲ ኢትዮጵያ፣ መንግስቲ ኤርትራ እምበር ኣብ መዋእሉ ሙሉእ ካብ ናይ ኢትዮጵያ ቁጠባ ምጥማት ኣይወፀን፣ ኣየውፃናን። ገና ናብኡ ሕጂ ናብኡ የእትወና ዘሎ። ስለዚ ኣብዚ ክንሓስበሉ ኣለና። ካልእ ኣብ መወዳእታ ክብላ ዝደሊ ንጥቀመሎም ቃላት ሓንቲ ቃላት ትጠቅየ ግሮሰሪ። ንሕና እቶም ተቃወምቲ ፍርቁ ኣብ ህግደፍ ዘቀመጠልና ሸሓኒ ንቃለስ ኣለና እዩ ዝብል ኩሉ ግዜ ኣነ። ሸሓኒ መኣዲ ናይ ህግደፍ ዝቐረበልና መኣዲ ኢና ንበልዕ ዘለና። ሓንቲ ብዙሕ እዋን ዝሰምዓ ቃል ኣላ፣ ትሕተ ሃገራውያን። እዚኣ ኣብ ዲክሽነሪ ናይ ዓለም እውን ኣይትረኽባን ኢኻ። ትሕተ ሃገራውያን ማለት ኩሉ ገዲፍካ ንሃገር ጥራሕ ሕሰብ። ሓደ ሰብ ኣብቶም ናይ ስነ ቋንቋ ኣትየ ክዛረብ ኣይደልን። ሓደ ሰብ ብዙሕ መንነት ኣሎ። ናይ ብሄር መንነት ኣሎ፣ ናይ ሃይማኖት መንነት ኣሎ፣ ናይ ካልእ መንነት እውን ኣሎ። ስለዚ ንኩሉ ገዲፍካስ ኣብ ሃገር ጥራይ ከምዚ ዝበሃል ነገር፣ ትሕተ ሃገራዊ ዝበሃል ነገር የለን። እዚ ናይ ህግደፍ ዲክሽነሪ እዩ። ካብ ዲክሽነሪ ናይ ደንበ ተቃውሞ ክወፅእ ኣሎ። ሓደ ወዲ ዓፋር መሰል ናይ ህዝቢ ዓፋር ደይጣበቕ እንድሕር ኮይኑ፣ ንመሰል ናይ ህዝቢ ዓፋር ከይተጣበቐ ንኤርትራ ጥራሕ ክማጎት ተኮይኑ ጽሉል ክኸውን ኣሎ። ወይ ወዲ ኩናማ ንመሰል ናይ ህዝቢ ኩናማ ከይተጣበቐ ከሎ ንመሰል ናይ ህዝቢ ኤርትራ ጥራሕ ክጣበቕ ተኮይኑ ኣይከውንን እዩ። ስለዚ ኩሉ ሰብ ማልቲፕል ኣይደንቲቲ ኣሎ፣ ኩሉ ብሓንሳእ እዩ ዝኸይድ። ብዘይካ ኣብ እዋን ኩናት፣ ብዘይካ ኣብ እዋን ኩናት። ኩናት ተኮይኑ ኩሉ ገዲፍካ ኢኻ ናብቲ ኩናት ትኸይድ። ኣብ እዋን ሰላም ግን ትሕትን ልዕልን ዝበሃል መንነት የለን። ኩሉ መንነት ማዕረ እዩ ዝኸይድ። ኣስላማይ ኣስላማይ እዩ፣ ኤርትራዊ ኸኣ እዩ። ጴንጤ ጴንጤ እዩ፣ ኤርትራዊ ኸኣ እዩ። መንነቱ እዩ ክልቲኡ። ንሓዲኡ ግደፎ ኣይትብሎን ወይ ከዓ ነቲ ሓደ ኣልዒስካ ርእዩ ትብሎን ብዘይካ ኣብ ኩናት እየ ዝዛረብ። ስለዚ እዚ ኣብ ደንበ ተቃውሞ እዚ ትሕተ ሃገራዊ ዝበሃል ኣዘራርባ ደድሕሪ ህግደፍ እንደግሞ ዘለና ጌጋ እዩ። ከም ዘረባ ክእረም ኣለዎ፣ ናህና ክኸውን የብሉን። ምክንያቱ ነቶም ንመሰሎም ዝቃለሱ ዘለዉ ብሄራት፣ ሃይማኖታት፣ ወገናት ንዕኦም ምድቋስ ከዓ እዩ። እዚ ክነስተውዕለሉ ኣለና እዩ ዝብል። ካልእ ተለኪ ጽቡቅ። ኣራይ ብጣዕሚ የቐኒየለይ። ከጽብባ እየ ፈቲነ እሞኒ ብጣዕሚ ሰፊሕ መብሪሂ ሂብካኒ ዘለኻ ኣቶ ታደሰ ኪዳነ። ብዙሕ ኣርእስቲ ኢና ተንኪፍና። ከምቲ ዝሓሰብክዎ ከማን ኣብቲ ጉዳይ ዶብን ህሉው ኩነታትን ጥራይ ከይተሓጽረ ንብዙሕ ሰብ ዘገድስ ጉዳያት ኢኻ ኣልዒልካለይ። የቐኒየለይ፣ ክብረት ይሃበለይ። ብኻልእ ኣርእስቲ ደጊምና ክንራኸብ ተስፋ ገብር። ንሎሚ ግን ኣብዚ ክንውድእ ኢና። የቐኒየለይ ሓረጉ፣ ንዓኽን ንሬድዮ ኤረናን ከምቲ ቀደም፣ ኩሉ ትገብርዮ ጽቡቅ እዩ። ቃለ መጠይቂ ኣዝዩ ጽቡቅ እዩ። ኣነ እውን የቐኒየለይ፣ ክብረት ሃበለይ ክብል ደሊ። ብሩኽ ለይቲ። ኣራይ ኣቐኒልና፣ ክብረት ሃበልና። ንሕና እውን ደጊምና ኦኬ። ክረኽበና ዝኽእል ኣርእስታት ክህሉ እዩ እሞኒ ንሎሚ ግን ኣብዚኣ ክንውድእ ኢና። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ታደሰ ኪዳነ ካብ ዓዲ እንግሊዝ ብዛዕባ ህሉው ኩነታት ኤርትራን ኢትዮጵያን ወይ ኣብ ዶብ ጉዳይ ንዶብ ብዝምልከት ዘለዓልናዮ ኣርእስቲ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰናይ ቅነ፣ ግን ሰናይ ቅነ፣ ግን ሰናይ።